ብልዕሊ መንግስታዊ ትካላት ወሃብቲ ኣገልግሎት ጥዕና ናይ ምምዕርራይ ምርመራ ክካየድ ከም ዝኾነ ተገሊጹ። ናብ ደሴታት ካናሪ ዝግበር ዘይሕጋዊ ጉዕዞ ስደተኛታት ብናህሪ ይቕጽል ከም ዘሎ ክብል ሓደ ዜናዊ ሓበሬታ ኣረዲኡ። ቅልውላውን ውግእን ኢትዮጵያ ኣብ ዝቕጽለሉ ዘሎ እዋን ጻዕሪ ማሕበረሰብ ዓለምን ቆላሕታን ቀጺሉ ከም ዘሎ ካብቲ ዞባ ዝወፀ ሓበሬታ ኣመልኪቱ። ጥዕና ሃበለይ ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 3 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብዞም ዝሰማዕኹሞም ቀንዲ ርእስታት ዜናን ካልኦትን ተዳልዮም ዘለዉ ዜናታት ከሰጋግረኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብ ወሃብቲ ኣገልግሎት ጥዕና ክሰርሑ ዝደልዩ ሰባት ክታበት ኮቪድ-19 ከም ዝተኸተቡ መረጋገጺ ክሕተቱ ዝኽእሉ መንገዲ ንምፍጣር ምምሕዳር ዳላርና እማመ ኣቕሪቡ መጽናዕቲ ከም ዝጀመረ ገሊጹ ክብል ማዕከን ዜና ተተ ሓቢሩ። ጥዕና ናይቶም ሕሙማት ንምውሓስ ተባሂሉ ዝውሰድ ዘሎ ስጉምቲ ክብል ኣማኻሪ እቲ ምምሕዳር ኡልፍ በርግ ከም መርትዖ ናይቲ ውሳነ ኢሉ ከም ዘቕረበ እውን እቲ ዜና ረዲኡ ኣሎ። ከም ወሃብቲ ኣገልግሎት ጥዕና ምዃንና ምስፍሕፋሕ ለበዳ ንኸይስዕርር ዝከኣለና ክንገብር ኢና። ዝኾነ ዘይተኸትበ ሰብ ከኣ ናይ ስራሕ ምሕታት መሰሉ ሕልው እኳ እንተኾነ፣ በዓል መዚ ኣገልግሎት ህዝባዊ ጥዕና ሽወደን ንኹሎም ልዕሊ 16 ዓመት ዝዕድሚኦም ነበርቲ ሽወደን ክታበት ንኽወስዱ ምኽርታት የመሓላልፍ ኣብ ዘለወሉ እዋን፣ ንክትባት ግዴታ ዝገብሮ ሕጊ ክሳብ ሕጂ እኳ እንተዘየለ፣ ምኽታብን ዘይምኽታብን ኣብ ድሌት ናይቲ ሰብ ጥራይ ከም ዝምርኮስ ተገሊጹ ኣሎ። ገለ ንጥፈታት ምስፍሕፋሕ ለበዳ ንምቁጽጻር ወይ ድማ ድሕነት ናይ ሕሙማት ኣብ ግምት ብምእታው ክትባት ከም ቅድመ ኩነት ኣብ ስራሕ ንኸቐምጣ ዝኽእለን ናይ ገዛእ ርእሰን መርትዖታት ከቕርባ ክኽእላ እየን ክብል ኣብ ማሕበር በዓል መዝታት ምምሕዳር ሽወደን ሓላፊ ሕጊ ዕዮ ዝኾነ ቶማስ ቢዮርክ ኣቐዲሙ ኣቢሉ ምስ ማዕከን ኣገልግሎት ዜና ተተ ኣብ ዝገበሮ ቃለ መሕትት ገሊጹ ምንባሩ ይዝከር። እቲ ምርመራ ኣብ ዕለት 26 ጥሪ ክዛዘም ትጽቢት ከም ዝግበር እውን እቲ ዜና ረዲኡ ኣሎ። ንባሕሪ ብዘይ ብቑዕ ጀላቡ ተጠቂሞም ናብ ደሴታት ካናሪ ክኣትዉ ዝፈተኑ 100 ዝኾኑ ስደተኛታት ኣብ ትሕቲ ቀይዲ ከም ዝኣተዉን ብኣገልግሎት ህጹጽ ረድኤት ስፔን ሓገዝ ከም ዝተገበረሎም ተፈሊጡ ክብል ዝተፈነወ ዜና ኣመልኪቱ። መሰረት ጸብጻብ ህጹጽ ረድኤት ስፔን፣ ብመብዛሕትኦም ካብቶም ስደተኛታት ካብ ሰሜንን ምዕራብን ኣፍሪቃ ዝመጹ ምዃኖም ከም ዝተገለጸን፣ እዞም ስደተኛታት ምስቲ ዘሕለፍዎ ጸበባ ብምንጽጻር ኣብ ዝሓሸ ኩነታት ከም ዘለዉ እቲ ጸብጻብ ወሲኹ ገሊጹ። ኣብ ስፔን ደሴታት ካናርን ክኣትዉ ዝፍትኑ ስደተኛታት ቁጽሮም ከም ዝዛየደ ዝሓበረ እቲ ጸብጻብ፣ ካብ ዕለት 1 ጥሪ ክሳብ ዕለት 15 ነሓሰ ኣብ ዝነበረ እዋን ኣስታት 8,000 ዝኾኑ ስደተኛታት ናብቲ ዞባ ከም ዝመጹን፣ ምስቲ ብተመሳሳሊ እዋን ናይ ዝሓለፈ ዓመት ዝነበረ ቁጽሪ ማለት 3,000 ክነጻጸር እንከሎ ብዕጽፊ ከም ዝወሰኸ እዩ እቲ ኣሃዛዊ ጸብጻብ ኣርእዩ። ዝሓለፈ ዓመት ክሳብ ሕጂ ናብ ደሴታት ካናሪ ዝኣተዉ ቁጽሪ ስደተኛታት ብገምጋም ክሳብ 23,000 ሰባት ከም በጺሑ ምህላው እውን እቲ ዜና ወሲኹ ኣረዲኡ። ኣብ ሰሜን ኢትዮጵያ ናብቶም ዕርዮም ብኲናት ዝተሃሰዩ ከባብታት ረድኤት ይበጽሕ ብዘይምህላው ህይወት ሚልዮናት ሰባት ኣብ ሓደጋ ከም ዝወደቐ ውድብ ሕቡራት ሃገራት ገሊጹ። እቲ ውድብ ኣብ ዘሕለፎ መጠንቀቕታ ናብ ትግራይ ረድኤት ከይበጽሕ ዕግታ ተፈጺሙ ከም ዝኾነን ወሃብቲ ቃል መንግስቲ ኢትዮጵያ ግን ነቲ ረድኤት ከይበጽሕ ዕግታ ተፈጺሙ ዝብል ክሲ ውድብ ሕቡራት ሃገራት ከም ዝነጸገቶ ክፍለጥ ተኻኢሉ ኣሎ። እቲ ውድብ ኣብ ዘውፅኦ መግለጺ ኣገደስቲ ቀረባት ሰብኣዊ ረድኤት ምብጻሕ ከም ዘይተኻእለን ሕጽረት ገንዘብን ነዳድን ብምህላው ኣብቲ ክልል ከቢድ ቅልውላው ክፍጠር ከም ዝኽእል ሓቢሩ ኣሎ። ኣብ ውድብ ሕቡራት ሃገራት ግዜያዊ መተሓባበሪ ሰብኣዊ ረድኤት ኢትዮጵያ ዝኾና ግራንት ለይቲ ህይወት ሚልዮናት ሰባት ዝህልወና ናይ መግቢ ቀረባት፣ መድሃኒትን ካልኦት ኣገደስቲ ሓገዛትን ዝውስን እዩ ብምባል ከም ዝገለጸት ክፍለጥ ተኻኢሉ ኣሎ። እቲ ድሕሪ ዓሰርተታት ዓመታት ከይክሰት ዝስጋዕ ዝኸፍአ ዓጸቦ ንምውጋድ ኣብ ትግራይ ኣስታት 5.2 ሚልዮን ሰባት ህጹጽ ሰብኣዊ ረድኤት ከም ዘድልዮም እቲ ትካል ገሊጹ ኣሎ። ኣብ ውሽጢ ትግራይ ካብቲ ሕሉፍ ብዝሓሸ ረድኤት ምብጻሕ ዝከኣል እኳ እንተኾነ፣ ረድኤት ዝጸዓና መካይን ናብቲ ክልል ኣብ ምእታው ግን ዓብዪ ጸገም ከም ዘሎ ክብል እቲ ኣተሓባባሪ ተዛሪቡ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ኲናት ትግራይ ብዘተ ዝፍትሓሉ፣ ምቁራጽ ተኹሲ ዝትግበረሉን ሰብኣዊ ሓገዛት ብዘይመሰናኽል ዝበጽሓሉን ተኽእሎታት ብዝምልከት ምስ ሕቡራት ሃገራትን ሕብረት ኤውሮጳን ዘትያ ኣላ። ኣቐዲሙ ኣብ ኢትዮጵያ ጎረባብቲ ሃገራትን ዑደት ዘካየደ ፍሉይ ልኡኽ ኣሜሪካ ኣብ ዞባ ቀርኒ ኣፍሪቃ ጀፍሪ ፌልትማን ብ1 መስከረም ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ኣብቲ ዛዕባ ከም ዝተመያየጠ ካብ ኒውዮርክ ዝወጸ ሓበሬታ ኣረዲኡ። ኣብቲ ዕለት ብተመሳሳሊ ዳይሬክተር ትካል ሓገዝ ኣሜሪካ ዩኤስኤይድ ሳማንታ ፓወር ምስ ፍሉይ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ተመሳሳሊ ዝርርብ ምክያዳ ቤት ጽሕፈታ ከም ዘፍለጠ እውን ተሓቢሩ። ኣብ ኢትዮጵያ ምቑራጽ ተኹስን ክካየድ ኩሎም ተጻረርቲ ወገናት ናብ ፖለቲካዊ ዘተ ከቕርቡን ጸቕጢ ትገብር ዘላ ኣሜሪካ፣ ኤርትራ ካብ ትግራይ ሰራዊታ ክትስሕብ ደጋጊማ ክትጽውዕ ከም ዝጸንሐት ዝዝከር እዩ። ኣብ ወርሒ ነሓሰ ኤውሮጳዊ ሕብረት ኣብ ውሽጢ 10 ዓመታት ዝለዓለ ከም ዝኾነ ዝንገረሉ መጠን ቁጠባዊ ዝቕባበ ከም ብምምዝጋቡ፣ እቲ መጠን ናብ 3 ሚእታዊት ክብ ኢሉ ከም ዘሎ ተፈሊጡ ክብል ንናይ ብራስለስ ምንጭታት ብምጥቃስ ኣገልግሎት ዜና ተተ ሓቢሩ ኣሎ። መጠን ቁጠባዊ ዝቕባበ ኤውሮጳ ክብርኽ ከም ዝኽእል ገምጋማት ከም ዝነበረን እቲ ገምጋምን ግን ክሳብ 2.7 ሚእታዊት ክበጽሕ ትጽቢት ተገይሩ ምንባሩ ይፍለጥ። ምውሳኽ ዋጋታት ነዳድን መግብን ጠንቂ ናይ ቁጠባዊ ዝቕባበ ከም ዝኾነ ዝሓበረ እቲ ሓበሬታ፣ መጠን ቁጠባዊ ዝቕባበ ማእከላይ ባንክ ኣውሮጳ ክሳብ 2 ሚእታዊት ክኸውን ከም ዝኽእል እኳ ትጽቢት እንተነበረ፣ ናይ ወርሒ ነሓሰ ዝተረኣየ ቁጠባዊ ዝቕባበ ግን ልዕሊኡ ብምንባሩ ዘሻቕል ከም ዝኾነ ተገሊጹ ኣሎ። ኣብ ሽወደን ኣብ ቀጻሊ ወሃብቲ ኣገልግሎት ጥዕና ኣብ ቀንዲ ሃገራዊ ረብሓታት ንምዃን ምእንቲ ኣብ ልዕሊአን ዘሎ መንግስታዊ ምሕደራ ክዓቢ ዝኽእለሉ ሓድሽ ዝተጸንዐ እማመ ናብ ሚኒስተር ማሕበራዊ ጉዳያት ሽወደን ሌና ሃለንግሬን ከም ዝተላእከ ማዕከን ዜና ተተ ሓቢሩ። ኣብ ልዕሊ ወሃብቲ ኣገልግሎት ጥዕና ዝግበር ውሳነታት ከም ቀደሙ ምምሕዳራትን ምምሕዳር ከተማታትን ዝመሓላለፍ እኳ እንተኾነ፣ ሃገራዊ ረብሓ ኣብ ግምት ዘእተወ ውሳነ እንተ ደኣ ኮይኑ ግን፣ መንግስቲ እቲ ዝተመሓላለፈ ውሳነ ዳግመ ግምት ክገብረሉ ክእዝዝ ወይ ድማ ደው ከብሎ ዝኽእል ሕጊ ክጸድቕ እዩ እዚ ሓድሽ እማመ ዝወጸ። ብተወሳኺ ድማ እዘን ወሃብቲ ኣገልግሎት ጥዕና ዝጥቀማሉ ህንጻታት ኣባይትን ብመንግስቲ ዝመሓደራ ትካላት ዝውንንኦ ክኸውን ኣብቲ ሓድሽ እማመ ሰፊሩ ከም ዝርከብ እቲ ሓበሬታ ኣረዲኡ። ምምሕዳራትን ምምሕዳር ከተማታትን ካብ ሓደጋ ቁጠባዊ ጸቕጢ ንኽናገፋ ኣብ ጉዳይ ጥዕናዊ ንጥፈታት ጥራይ ኣተኲረን ክሰርሓ ከም ዝግባእን ንዕኡ ንምሕጋዝን ተባሂሉ ዝተነድፈ እቲ ሓድሽ ምዃኑ ዝተነግረሉ ሰነድ ከም ዝኾነን እቲ እማመ ይጽናዕ ከም ዘሎ ሶፊያ ቨልስትሩም ከም ዝገለጸት እውን ወሲኹ እቲ ዜና ኣረዲኡ ኣሎ። ትከታተልዎ ዘለኹም ሜድያ ሃርሞኒ እዩ። ድሕሪ እዚ ሓጺር ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ካብ ሓደ ኣብ ሶርያ ዝርከብ ትካል ናብ ማእከላይ ባሕሪ ዝፈሰሰ ነዳዲ ናብ ደሴታት ሃገሮም ከይልሑኽ ንምቁጽጻር ሰብ መዚ ቆጵሮስ ብተጠንቀቕ ይከታተሉ ምህላዎም ተፈሊጡ። ኣብ ትካል መጻረዪ ድፍድፍ ነዳዲ ባንያስ ዝፈሰሰ ናብ ማያት ማእከላይ ባሕሪ ምልሓኹ መንግስታዊ ማዕከናት ዜና ሶርያ ኣብ ዝሓለፈ ሰሙን ኣትሒዘን ክገልጻ ከም ዝጸንሓ ዝዝከር ኮይኑ፣ እዚ ዝለሓኾ ነዳዲ ካብ ገማግም ሶርያ ኣትሒዙ ብወገን ምዕራብ ናብ ደሴታት ሃገረ ቆጵሮስ ይንቀሳቐስ ምህላዉ ካብ ሳተላይት ዝተረኽቡ ምስልታት የመልክቱ። ምናልባት ክሳብ ዝቕጽል ዘሎ ሰሉስ ኣብ ዘሎ ግዜ ናብ ገምገም እዛ ደሴት ክበጽሕ ከም ዝኽእል እውን ናይቲ ቦታ ተንተንቲ ገሊጾም ኣለዉ። ሰብ መዚ ናይቲ ኣብ ትሕቲ ቁጽጽር ቱርክ ዘላ ሰሜናዊ ደሴት ቆጵሮስ ብወገኖም እዚ ምልሓኹ ናይ ነዳዲ ኣብ ደሴቶም ጉድኣት ንኸየብጽሕ ብተጠንቀቕ ይሕልውን ምህላዎምን መንግስቲ ቱርክ እውን ዘድሊ ሓገዝ ክገብረሎም ቅሩብ ከም ዘሎ ካብ ኣንካራ ዝተረኽበ ሓበሬታ ኣመልኪቱ። ፕረሲደንት ኣሜሪካ ጆ ባይደን ኣብ ቴክሳስ ንዝወፀ ካብ 6 ሳምንቲ ንላዕሊ ዝገበረ ድቂ ኸይንጸል ዝድንግግ ሓድሽ ሕጊ ብምኹናን ንቕዋማዊ መሰል ደቂ ኣንስትዮ ዝግህስ እዩ ክብል ከም ዝገለጾ ናይቲ ከባቢ ማዕከን ዜና ዘመሓላለፎ ምርኩስ ብምግባር ኣገልግሎት ዜና ሽወደን ሓቢሩ። እዚ ሕጊ ደቂ ኣንስትዮ ምሉእ ክንክን ጥዕና ኸይረኽባ ዝገብርን ንመሰል ደቂ ኣንስትዮ ዝግህስን እዩ ክብል ብትሪ ከም ዝነቐፈን እዚ እናኾነ ላዕለዋይ ቤት ፍርዲ ዞባ ቴክሳስ ነዚ ሓድሽ ድንጋገ ሕጊ ከም ዘይዓጽፎ ገሊጹ ኣሎ። መሰረት እዚ ሕጊ ድቂ ህርመት ልቢ እንድሕር ደኣ ጀሚሩ ምንጻሉ ከም ቅትለት እዩ ዝቑጸር። እዚ ድማ ሓንቲ ጓል ኣንስተይቲ ምጥናሳ እውን ብግቡእ ከይፈለጠት ዝኽሰት ምዕባለ ድቂ ከም ዝኾነ ተሓቢሩ ኣሎ። መሰረት እዚ ሓድሽ ሕጊ ድቂ ኣብዚ ህርመት ልቢ ዝተባህለ ምዕባለ እናሃለወ ምንጻል ጥንሲ ዘካይዱ ሓኻይም ብሕጊ ክኽሰሱ ከም ዝኽእሉ እዮም ዝድንግግ። ተጣበቕቲ መሰል ደቂ ኣንስትዮ ዶክተራትን ነዚ ሓድሽ ሕጊ ብትሪ ከም ዝተቃወምዎን ኣብዛ ሃገር ከምዚ ዝበለ ኣሳሪ ሕጊ ከም ዘይተረኣየ ዝበሉ ኮይኖም እዚ ላዕለዋይ ቤት ፍርዲ ዘመሓላለፎ ዓቃባዊ ውሳኔ ህጹጽ እዋን ጥዕና ዘገድዶ ምንጻል ጥንሲ እኳ ኣብ ግምት ክእቱ ዘይከኣለ እዩ ክብሉ ነቐፌቶም ኣቕሪቦም ከም ዘለዉ ተፈሊጡ። ኣብ ሃገራት ኣፍሪቃ ዛምቢያ ዝተመረጸ ሓድሽ ፕረሲደንት ሂሺሊማ ሃብቲ እታ ሃገር ስለ ዝተራሰየ ባዶ ካዝና ከም ዝወረሰ ንኣገልግሎት ዜና ቢቢሲ ኣብ ዝሃቦ ቃል ኣፍሊጡ። ዝሓለፈ ወርሒ ኣብ ዝተገብረ ፕረሲደንታዊ ምርጫ ንመወዳድርቱ ኤድጋር ሉንጎ ዝሰዓረ ሂሺሊማ ሰባት ኣብ ኣፋን ዕርበታን ዘይሕጋዊ ምዝውዋር ገንዘብ ኣብታ ሃገር ከካይዱ ይፍትኑ ምህላዎም ኣመልኪቱ። ንሱ ብስም እከለ እከለ ኢሉ እኳ እንተዘይጠቐሰ ሚኒስተር ሉንጉ ዝኾነ ዘይሕጋዊ ተግባራት ከም ዘይፈጸመ ክገልጽ ጸኒሑ እዩ። ሚኒስተር ሉንጉ ካብ 2015 ኣትሒዙ ነዛ ብማዕድን ኣስራዝን ዝሃብተመት ሃገረ ዛምቢያ መሪሑ ከም ዝጸንሐ ክፍለጥ ተኻኢሉ። ኣብ ምርጫ ምስ ተሳዕረ ስልጣን ናብ ሂሺሌማ ብዘይ ዕግርግርን ሰላማዊ ብዝኾነ መንገዲ ከስግር ብምግባሩ ናእዳ ምጥራዩ እውን ዝፍለጥ ኮይኑ ኣሎ። ሂሺሌማ ናብ ስልጣን እንተመጺኡ ካብ ዝቃለሶም ነገራት ሓደ ብልሽውና ምዃኑ ክገልጽ ከም ዝጸንሐን ብዘይካዚ እታ ሃገር ዘለዋ ገዚፍ ናይ ወጻኢ ዕዳን ፋይናንሳዊ ቅልውላውን ከም ማዕራሪ ቃል ኣትዩ ከም ዘሎ እውን ካብ ዛምቢያ ዝተፈነወ ዜና ኣረጋጊጹ ኣሎ። ሓደ ካብ ኣዝዮም ፍሉጣት ራፕ ኣርቲስት ወይ ከዓ ራፐር ዝኾነ ሩዋንዳዊ ዝኾነ ጄይ ፖሊ ኣብ መበል 33 ዓመቱ ኣብ ሆስፒታል ኪጋሊ ህይወቱ ሓሊፉ። እቲ ሙዚቀኛ ብዕፀ ፋርስ ተኸሲሱ ኣብ ማእሰርቲ ኮይኑ ፍርዱ ክከታተል ዝጸንሐ ኮይኑ ብሓሙስ ናብ ሆስፒታል ከም ዝተወስደን ነቲ ቤት ማእሰርቲ ዘካይዶ ኣገልግሎት ተሃድሶ ሩዋንዳ ኣብ ዘውፅኦ መግለጺ እቲ ሙዚቀኛ ሜታኖል ዝተባህለ መምከኒ ምስ ሽኮርን ማይን ወሲኹ ድሕሪ ምስታዩ ናብ ሆስፒታል ከም ዝተወሰደ ገሊጹ ኣሎ። ጄይ ፖሊ ንቐይድታት ኮቪድ-19 ብምጥሓስ ኣብ ገዝኡ ፓርቲ ድሕሪ ምግባሩ እዩ ኣብ ወርሒ ሚያዝያ ተኣሲሩ። ሓዉ ማውሪስ ኡዌራ ኣገልግሎት ተሃድሶ ሩዋንዳ ዝኾነ ዝርዝር ከይሃበ ጄይ ከም ዝሞተ ከም ዝሓበረ ከም ዝተዛረበ ኮይኑ ኣብ ናይሮቢ ኬንያ ትርከብ ዓርኩ ኬሲ ካዮንጋ ንቢቢሲ ብዝሃበቶ ርእይቶ ምስቲ ኮኸብ ናይ ነዊሕ ትልሚ ከም ዝነበራ ገሊጻ ኣላ። ብዙሓት ሩዋንዳውያን ኣድነቕቲ ኣብ ማሕበራዊ መራኸብታት ሓዘኖም ይገልጹ ከም ዘለዉ ቢቢሲ ኣብ ጸብጻቡ ኣረጋጊጹ። ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮ መሰናድኦ ዜና ዝስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ ብሩኽ ናይ ቀዳመ ሰንበት ግዜን ናይ ዕረፍትን ክኾነልኩም እንዳተመነኹ ንሎሚ በዚ ክፋነወኩም እየ። ልዋም ምሸት።